سلام ناي زفاني نردي تغتاتل تزغن كون خلهم كم يالهم أنا جابر أملخ مسكن حني زبار له أمز أنا سلام زله سلام كتلو لي ناي كل جزات مني تأيو أشم بأرك ورات حواتي لما هنت خاني هزير بيدي حجركم مسأل له قدم ياكن بليس نخلهم يكرتنا ولكم مالتي كورات حواتي لايك شير سبسكرايب نقوركم بيتسوق تكونوا بزكاة أمي كلابوكم يدلي لايك شير سبسكرايب نقوركم التبرات عودة خاء ثانكيو تعمي إذا مسكن كرتي هذا اللي جمع حواتي شنبار سلمي إلكم شرط جركم بيوتيوب سلم حساب زبل شرط جركم الدراما بدعمي أبصمون حنسابيات لقى أنا بدعمي مساتيتن دس بحاليتن مهاريتن يا كيركمون كتكتاتلوا تخلي يخون كبرات حواتي تختاتلوا بدعمي حرف أنا نشتن حسابي نخبي لي ما زياد أمبر كاو نأوز خون نجار زوس خلو نجار هي بالليل أنا تمرتي يخوني زبليان إشتن أنطرا بلحيزة ما زياد اللهنا الساقن بملء تاخيركم تتختاتي لكم أو لايك شير سبسكرايب كبرلهم دعمي أتبقتي مالت مهاريتي كلكم دلي إيه كبرات حواتي شبار فيديو نمحزار نفس فيديو حبلكمي نعم سيطر شنبار هاوز مثلي خمتري وقدر لهم عباي سويتن زيني هلا ود حفتاني يوم دلو مالتيو أبزي قلنا انتا إيزر إهنا دلو سب نسب مقتال نوريو سب نسب أي قتل نهافتي لكا نور الشايلكا رأس غابي هافتنا عالم توحيدو ينكع عن السب كما خد عينه تسب مد حليلكا مد فكركا مد خبركا مغاني مزاي بزح نجار حسب الكسب بيوت فتينكا مغانا يموت فتنك جركا خد قتلون كلها بس جركا خدبقى نسرح تنجح لفكا سمي يا قبل عقتي لا تايلا إلكا محلف كفيديو مهب كفيديو نايب حق كفيديو أبسدت لنا بصحة حواتنا عمنا يسب تسجعنا أن نسرح هجساتهم نحواتهم قتيلهم إن أنا خعامي قمت يوم سم جرم نسايا جراهبات كانت لهم متشب بزحت مرتتاتيو تمهر لسلة تقولي لي أنا دعمت ينبر خلا يكون كنا خورات حواتي كمزي عينتهم زلوا سلا زحلفوا لنا دلو كنت انقاق لنا كنستوعب لنا كبلية زدلي أنا خمانة أبزي حلفي له زارة ودلي زله خعني أو أسر بيت كوينن زنت لستمنا أسي حواتنا أو أسر بيت كوينن ما عرف اندزي فقري ما عرف اندزي محزنت ما عرف اندزي رهراهي أب أسر بيت أرلو ديو إلى نعلا ألوا تحنت خعا والله برقة صنبر تناتقا بدل نايت حنت بدل نايت حدا بدل تأكيو كوفل كهات عللان كلها مغانا أجخز حفتي كحلفي كله نهبل كهات التحقاقز كترانا دا أنكلها كما يمحزن هزي حزاكا كما يكفئر زي حزاكا بالطعم برفولي فقر مبرلا انت خوانا تتأقى من تايو تبقى فقر المحزنة حليفكا بحدا بزح بلي خاستي خادك إسكا تحاتيكا أما جرشاكن كم فرجها تحرق دي فوقاي وزء السخا بدحري تترف ابن عمت ويكلت عمت بدحري تزاني خافت أسر بيت وتاتفتوا مع زخا عوزيها وي حدار كيرا وكالي عدوة تغيرا وينا وجهها غير كيرا تزان حكامو تسئنا شو انتاي تخوّن طب شاجو إتي أب أسر بيت تحلفو فقري بحد كوين كاغن مو قريباقا بدعم خمان وقر انتاي كنتركم الله مس حدا سبسي تفاتيخا تخبابيركا محزنة فاتيركا سقز ألهو خونا اللومبر تفلالي خفح قتل مع صبوق خينو إلا زحنت حافتنا تزارب مو تحنت خا نامان كيخي نساس مفل العيس بزحي زلو سقام يازياس دنكعا دحان سب زبلو أما زاهي وتكون نخال سب كتفكر نخال سب كتخبر نخال سب نخت
እዘዝ ዝገብረካ ምሕዝነት ስለ ዝኾነ ምሕዝነት እዚ ኣይትፅልኦ ሂወት እኮ ከመይ እያ ለመምሳኸን የላለ ሰብ ተኸደ ሰብ ይመፅእ መዓልቲ እንተኸደ መዓልቲ ይመፅእ ዝበሃል ኣባህላ እኳ ዘሎ ሓደ ይመፅእ ኢላለየካ እንተንፅቡቕ ተንሕማቕ ሓደ ይመፅእ ኢላለየካ እንተንፅቡቕ እንተንሕማቕ ግዜ ከዓ ይኸይድ ይመፅእ ይሓልፍ ይመሽ ይወግሕ ስለ ዝኾነ ኣጀኹን እሞ ፀገም የብሉን ግን በዚ ኣጋጣሚ ብጣዕሚ እየ ዘኽብረክን ሰን ኣሕዋተይ ኢላ ብጣዕሚ ተሓጒሳ ፍቕራ ገሊፃትለን እዛ ሓንቲ ጋሻ ስለ ዝነበረት ማለት እዩ ተን ክልተ ግን ኣብኡ ብዙሕ ጌረን ፀኒሐንኣ ሳእን ዋሕስ ክወፃ ደልየን ዋሕስ ኢለን ኮፍ ኢለን እየን ፀኒሐንኣ ንምንታይ ዘይትወፃ ምስ በለተን ንሕና ዋሕስ ኣይረኸብናን ኣሕዋትና ቤተሰብና ሃፍታማት እዮም ኣንሕና ግን ካብ ድኻታት ቤተሰብ ዝተወለድና ኢና በቲ ሃፍቶም ግን ብንእሽተይ ነገር ዘይረብሕ ኢና ተኣሲርና ዋሕስ ተባሂልና ኣደይ ከዓ ተዋሒሳ ክተውፀና ኣይከኣለትን ገንዘብ እውን መኽፈሊ ቅርሺ የብላን እቶም ቤተሰብና ከዓ ርኹባትን ሃፍታማትን እዮም ንኣና ግን ክዝክሩና ኣይከኣሉን መቸም ህይወት ድኽንብላ ህይወት ዝርግራግ ድኽንብለከት ሓፍተይ ብጣዕሚ እዩ ከቢድ መቸም ዓለይትካ ሃፋትም ንስኻ ካብ ድኻ እንተተወሊድካ ከቢድ እዩ ተስተማስል ትመሃር ተሓርቕ ትድፋእ ትበኪ በቃ እናበኸኻ ትነብር ተሃፍታም ከዓ እናተኸደነ እናፀበቐ እናሰሓቐ ይነብር መቸም ህይወት ክልተ ዓለም እያ ኢላ እቲ ሓንቲ ተዛሪባታ እቲ ሓንቲ ከዓ ኣጀኹን ዘን ኣሕዋተይ ከምኡ ዳ ኣይትበላ ኩሉ እኮ ክሓልፍ እዩ ኩሉ ከዓስ ግጊዝኡ ኣለዎ እሳቶም ከዓ መሲልዎም ሕጂ ሃፍታማት እንተሃለዉ ኣንሕና እውን ኣምላኽ ሂብና ሕጂ ድኻታት እንተሃለና ፅባሕ ንጎ ከዓ ኩሉ ተቐያሪ እዩ ዘን ኣሕዋተይ ተቐያያሪ እዩ ንኩሉ ግዜ ኣለዎ እስኻትክን ጥራሕ ተስፋ ኣይትቑረፃ ኣይትጨነቓ ከምዚ ዶ ኮይንና ከም ስለ ዝገበርና ኣይትበላ ንምንታይ ይፈልጥ ንፅቡቅ ግን ክኾን ይኽእል እዩ ኣብ እስር ቤት ጠጠው ኢልክን ፀኒሕክን ዘለኽንሲ ኣብ ደገ ሕማቕ ነገር ስለ ዘሎ እዩ እግዚኣብሔር ፈሊጡ ኣብቲ እስር ቤት ውሽጢ ኣደንጉይኩን ዘሎ ኢላታ ብጣዕሚ ተገሪማ ኣነ ንባዕለይ ክብራት ኣሕዋተይ ብዙሓት ሰባት ኣለናሲ ኣብ ገዛ ሂወትና ዝኾነ ሓሳብ መደብ ነውፅእ እዚኣ ክገብር ኣለኒ ፅባሕ እዚኣ ክሰርሕ ኣለኒ ድሕሪ ፅባሕ ከምዚ ክገብር ኣለኒ ንእከለ ከምዚ ክብል ኣለኒ ንዳእከለ ክኸይድ እየ ከምዚ ክሰርሕ እየ ንብል እምሽ ግን ኣፍታ ሰዓትና ዘይተረኸብና እንተደኣ ኮይንና እንታይ ንኸውን ወይ ኣነ ከምዚ ስለዝኾንኩ ከምዚ ኮይነ እከለ ከምዚ ስለዝገበረኒ እከለ ከምዚ ስለዘደንጉየትኒ ንብል ጌጋ ግን እቲ ኣብ ቅድመና እንታይ ዓይነት ተጓንፎታት ከጋጥመና ምዃኑ ስለዘይንፈልጥ በቲ ክሽዑ ዝደንጎናዮ ሰዓት ከነማርር ክንጭነቕ ንምንታይ ክንብል የብልናን ሕፅር ብድበለ ንምንታይ ዝበሃል ነገር ኣብ ርእስና ክመፅእ የብሉን ክቡራት ኣሕዋተይ እግዚኣብሔር ንፅቡቕካ እዩ ዘዳናጉየካ ኣምላኽ ድየለ ምሳይ ኣነ እኮ በይኒ እየ ዘለኹ ኣንተስ ሕምምቲ ዲኺ እግዚኣብሔር እኮ ኣብ ጎንካ ክህሉ ኣለዎ ንብል ከዓ ሓደ ሰባት ኣይንሳኣንን ፈጣሪ ብመለኮት መፂኡ ኣይኮነን ዝስሕበኪ ብመንፈስ ሕልና ድበሃል ተዝዓበየ ዳኛ ንብሎ ንምንታይ ድና ዳ ኣብ ሕልና ብሕልና ክሲ ጠጠው ኣቢሉ ገለ ነገር ከም እትዛረብን ገለ ነገር ከም ዝመኽረክን ኮይኑ እዩ ዝስምዓካ ክብለኩም ይደሊ ክቡራት ኣሕዋተይ ኣነ ብጣዕሚ እያ እዚ ሓሳብ እዚኣ ተሐጉሰኒ ንኩሉስ ግዜ ኣለዎ ንኩሉስ ሰዓት ኣለዎ ንኩሉ ከዓ ፈጣሪ ቅይር ከብሎ ይኽእል እዩ ኣብ ሰዓት ኣብ ግዜ ብዘይገድስ ኣብ ዝኾነ ይኹን ግዜ ንእግዚኣብሔር ዝሕዞን ዝኽልክሎን ስለዘየለ ክቅየር ይኽእል እዩ ክቡራት ኣሕዋተይ ክብለኩም ይፈቲ ኣብዚ ከዓ ፖሊስ ነዚ ሓፍቱ ድቐተለ መንእሰይ ንምንታይ ቀቲልካያ ስለምንታይ ከ ኣይቀተልክዋን ኢልካ ንምንታይ ተወሳኺ ኸ ሰራሕተኛ እያ ስሚ ጌራ ቀቲላታ ኢልካ ስሚ ጌራ እያ ቀቲላታ ኢልካ ንኣ ኣሕሊፍካ ከተወንጀላ ዝኸኣልካ ኸ ንምንታይ እዚኣ ክትምልሰለይ ትኽእል ዶ ኢላ ኣብ ፍጥጥ ምስ ኣበለትሉ ንሱ ከዓኒ ኣይፈልጥን
ኣይፈልጥን ኣነ ድማ እየ በደለኛ ኣነ ድማ በደለኛ ኢሉ መቸም መባእያ ዝበልዐስ ባዕሉ ይለፋለፍ ድዮም ዝብል ወለድና ከምኡ እናበለስ መሊሱ ከዓ እወ ኣነ ቀቲለያ ኣነሊዳ ቀቲለያ ከዓ ኢልዋ ፖሊስ ከዓ ማዕረ ክንደይበልሕን ፈላጥን ምዃኑ ኣይተረድአን ሓውና እዛ ፖሊስ ከዓ ቀጥታ ሒዛቶ እዚ ከምዚ ክትብል ኣይከኣላትን ቀጥታ ናብ ሕፅረተ ቃል መልሳ ስለምንታይ ግን እንታይ በዲላትካ ወይ እንታይ ገይራትካ ወይ ሕማቅ ነገር እንታይ ሰሪሓትካ እያ ንሞት ዝፈረድካያ ንሓፍትኻ እስኪ እዚኣ እስክመልሰለይ ዓባይ ሓፍትኻ እያ ከም ኣዶ ከም ኣቦ ኮይና ድሕበየትካ ሕጂ እስኻ ግን ክንዲ ተመስገን ኢልካ ኣኽቢርካ ተማእዚዝካ ክንዲ ትኸርሲ እንታይ ስለ ዝገበረትካ ኢላቶ ኣነ ቀቲለያ ኢለክድ ኣንታ ሃለውለው ሞይ ትበል ስነ ስርዓት ጌርካ ዝሓተትካ ብቻን ብቻን መልሰለይ ኢላ ኣንቀጽ ናይ መጨረሻ ምስ ሓዘቶ እንድሒ ባዕላ እንድያ ስምክ ጌራ ኢላታ ከዓ ኢልዋ መቸም ደቂ ሰባት ተሰዕርና ንኸይንብል እንዲና ገፍገፍ እንብል ኮይና ደኣ እምበር ሓቂ ተንዛረበስ ንነፍስና እዩ መጀመርያ ክንገብሮ ዲሓፈርና ድሓር ክንዛረቦ ከሕፍረና ኮይኑ ዝኾነ ብካሊእ ቪድዮ ክሳብ ንራኸብ ሰናይ ቅንያት ጋይስ